أرست زينام رسم محدار كل الدوب إثيوبيا يتطلعون كبدن تزاربت تاريخ طرح زي كوناس سرحت تاريخ كوينا لنا كبلو غليصو مصحف ناي مدمار منغستي ناب سراح زلوت حجرو معقف كون كم زغبات حبيرو كاب زينوطاي بريزيدنت برازيل لولا دا سيلفا مس مزنون بريزيدنت دونالد ترامب زخون عينت ركب يبلين كبلو تزاريبهم سلام تعنا بالله زخوركم تملكتنا كما يتمسيو لكع ساعات حد خوينو كم تلمود ما ادي زينا حزنا مصينا لنا زيناتات اندامرحكم ساكم صنح انا ابراهيم فسحام فلما بحصر زيناتات كنجمر رسم محدار كل الدوب اثيوبيا ايته طلاون كبدم تزاربتي تاريخ طرح زي كوناس سرحتي تاريخ كوينا لنا كبلو تزاريبهم اب كل الدوب اثيوبيا كتما ولايتا سودو نممرقتا عبي قدب داس اثيوبيا دغفن حاغوسن نمغلاص حزباو سلفي تساليتهم ابتي سلفي استرخبو ايته طلاون كبدم اب زم حالفو ملختي اب قدب داسم زترأي حدنت بمتنخر ابنت بلصغنان مكالن حاجرنان كللنان بمغبار بتجهات كنسرح لنا يلوم تزاربت تاريخ طرح زي كنا سرحتي تاريخ كوينا إنا زبولوتهم رسم حدار تقدب بحدنتن حبرتن مخالنا زرعنا اللي يكبلون عبريهم اللوم نعبي قدب داسي إثيوبيا زرعنا يو حدنت حاجراوي مردا نمصنع كنت أكملو يجبا كبلو بمعارك مكتر رسم حدار حلافي بيرو حرشا كلل ماخلاو إثيوبيا ايت عثمان سرور حابيروم ممرا قدب داسة صعيبو ابا كتما درامي ابا استقايد السلف دقاف بمركاب ابا زم حلالفو ملختي ابتي قدب زقبرنا يوم التحبار نقص على معبال إثيوبيا كن دقمو يقبئنا كبلو قليس امالوم قدب داسة بحبراوي قلصنا بحدنتن قرصانينتن إثيوبياوان زهانتنا يو عاسر ولدوم مفلي عرما إثيوبياوان فلفل كرعاتنا يوني لهم تي قدب حبارناي مسعار مرأيان دقماوي عادوان كم زخونا بمحبار كل إثيوبياوي بهيرو حيمانوتو نابرو كيف لاليوم بحبار تزاميدو عرمو كيب زبلالو كم زخونا قليسهم مززام عبي قدب داس منفس يكعال كاب زربا نب تقوار بمغيار اب افريكاويان من نقاح فطيرو كبل منستر قدات وصائي افليتوم وهاب قالت منستر امباسادر نبيات جيتاچو او واناوي قدات اميتوم مرخب تحفاش ابزهبو مغلصيم تي قدب مرعيا دبلوماساوي عاوت اثيوبيا يلوم مززام عبي قدب داس اثيوبيا بافريكاويان من نقاح فطر مخانو بمحبار اتي كيد مرقا نعلم لخ محبرسبن علم لخ مرخب تحفاشاتن تقرات سحيبي لهم اتي قدب ناي يكال منفس كاب زربا ناب تقبار زغير مخان بمحبار اثيوبيا بروجكتات حويسو وصيتاوي محدرا بروجكت تموكرا نخالو تكافل مهلاون قليص املوم أكبر إريتشا إز عمت أمت زجبر مدرخ زت أب كتما بشفتو يسالت اللهم أبتي مدرخ حلفيت بيرو بهلن توريزمن كل الأوروميام جميلة سيمبرو بعل إريتشا مجلس بهل هزبي أوروم مخانون جليسان أبتي زتتي بعل بهلاوي كبرتاتو بزحلو ملكعون خبر زعلم مخانون حبيرا إريتشا ملكة سلام فقرن حونة مخانو بمحبار تي بعل بدمكات نكخبر كلهم وجنات اجامون كتصاوتو يقبا كبلام اغنزيبا ابتي مدرخ حلفتي سراح بهلن توريزمن كل الاورومي حويسو ابا قداتات حادثن كيتاتن عبيت عدن ترقيبهم
ግልጋሎት መድሕን ጥዕና ኢትዮጵያ ኣብ መላእ ሃገር ንዜጋታት ብፍትሓውነት ተበጻሒ ንምግባር ብትኹረት ይስራሕ ኣሎ ክብል ግልጋሎት መድሕን ጥዕና ኢትዮጵያ ገሊጹ። እቲ ግልጋሎት ምስ ቢሮ ጥዕና ክልል ሲዳማን ኣምረፍ ጥዕና ኣፍሪካን ብምትሕባር ኣተገባብራ ትልሚ 2018 ዓመተ ምህረት ትኹረት ዝገበረ መድረኽ ኣብ ሓዋሳ ኣካይዶም። ምክትል ሓላፊት ግልጋሎት መድሕን ጥዕና ኢትዮጵያ ወይዘሮ ላምሮት አንዱዓለም ኣብቲ መድረኽ ከም ዝበሎም ብብርኪ ሃገር 63 ሚልዮን ዜጋታት ብብርኪ ማሕበረሰብ ግልጋሎት መድሕን ጥዕና ተረባሕቲ ኮይኖም ኢለን። እቲ ግልጋሎት ብብርኪ ሃገር ተበጻሒ ንምግባር ጻዕሪ ይግበር ከም ዘሎ ብምሕባር ኣብ ቀጻሊ ቁጽሪ ክልላት ተረባሕነት ንምዕባይ ኣበርቲዖም ክሰርሑ ከም ዝግባእ ገሊጸን። ኣብ ዝሓለፈ ዓመት ግልጋሎት ንምሃብ ካብ ተገልገልቲ ዝተኣከበ 19 ቢልዮን ብር ብተወሳኺ 7 ቢልዮን ብር ብመንግስቲ ክሽፈን ተገይሩ እዩ እውን ኢለን። ተበልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። መጽሓፍ ናይ ምድማር መንግስቲ ናብ ስራሕ ዝልወጥ ሃገራዊ ማዕቐፍ ክኸውን ከም ዝግብኦ ተሓቢሮም። እቲ ብቀዳማይ ሚኒስትር አብይ አሕመድ ዝተጻሕፈ መጽሓፍ ኣብ ምድግጋፍን ሓድነትን ዜጋታት ትኹረት ዝገበረ ምዃኑ ተሓቢሩሎም። ኣባዲ ደመቀ بقدماي منستر أبي أحمد استتصحف مصحف يمدمر منجست وي ناي مدمار منجستي زنباب طرح زي كونس ناب سرح ملوات كم بقسي زو سدي تباهلو أب زحلفو عمتات زنبرو تصاقمات المفتاح مصحف يمدمر منجست هاجراو معقف كخون يقبا كبلو أبتي مصحف دهساس زغربو أما خاري منستر قدات مبراق أفريكا جيتاتشو ردا قليسوم تاريخاتنا سنقمقب የሚገባንን ነገር ማግኘት ሳንችል ቀርተን አሁን ባለንበት ሁኔታ ውስጥ ያስገቡን ዝሓለፉ ሚቲ ወይ ሺህ ዓመታት ክንረኽቦ ዝግበአና ነገር ከይረኸብና ሕዚ ዘለናሉ ብትኽክል ምምርማርን ብቑዕ መፍትሒ ንምምጻእ ብሓሳብ ምልዛብ እዩ። ብመዳይ እዚ ቀንዲ ትኹረትና ኣተሓሳስባ ክኸውን ኣለዎ ኢሉ ስለ ዝጅምር ኣብ ላዕለዋይ መዋቕር ዘሎ ጸገማት ምፍታሽ የድሊ ስለ ዝብል ፈተና ጸላእና ብዝርዝር ተረዳዳእና ኣይተረዳዳእና ብዘየግድስ ሃገራዊ ማዕቐፍ ኮይኑ ዘግልግል መሰረታዊ ቁም ነገር ኣማሊኡ እዩ ዝብል እምነት ኣለኒ። መጽሐፍ የመደመር መንግስት ምድግጋፍ ዜጋታት ዘጉልህን ኣብ ሓድነት ትኹረት ዝገብርን ምዃኑ ኣብቲ መጽሐፍ ተመስሪቶም ዳሳስ ዘቕረቡ ዶክተር ዳኛቸው አሰፋ ሓቢሮም መጽሐፉ በእጅጉ ከፋፋይ እቲ መጽሐፍ ከፋፈልትን ዘጓይቑን ዛዕባታት ብምልዓል معرقي أيركبولومن زتبهالو أما حيشون دميرون أمانغو زيغاتات مكبار مرددان مجنزاب نخهلو حساب زلقسيو مصحف يمدمر منجست استتصحفلو منجدي بالحي الرائع زحتت يزبلو زريهم تشومه حلفتي منجستي أرحقهم زمتو كخونو اللوم كبلو دهسا ساب زغربلو أما لقيتم بإيماجينيتيف أكم بطرات بماسب بفتنة بمجواز عند بمفتر بعقمي مرأي بصريت بمحساب بقلطف بمقعزن بمفتارن زتعجبه أمرارها مسرتها مخانيو يمدمر منجست وي ناي مدمار منجستي مصحف قداماي منستر أبي أحمد أبي أتحساسبا مدمار زصحفو رابعي مصحفيو ناي حبار حافتي زخونه قدب داس بمتحبار حزب المنجستن إثيوبيا قاعدي بمقانو محقاسوم نبرتي كتماتات ولايتان ديلان تزاريبوم توم نبرتي حدنت أبا زتنا خرو بروجكتات نمسرح دلوات مقانم ون قليس أمالهم ريتوم تخاتلنا الملس عقراتشن ينبرتشبت ونيتا يعقروس هاجرنا زنبرت الخونتات الله كابوز آنوش تعدن زنبرت عنتوتات الله بزي أيتأقو كلنا بحبار كاب علينا حفته واسينا عديتاتنا مغنتن فتحنا واسين من أسي كابز اللوم مقيلهم شماقلتات كابز تقوارلو أقديلهم يوم نازي كدب نافزي بقعمو رجم قزي سنطبق أو سنقواق نوح عوان كنت بيو كنوات كل محبرسة اندات ساتفلو زنبرا قدبيو بتعمينا تحبقسنا كم تيز جمرنايو زازيمنايو لنا يدرد تنكساكاش سوقنا مسرا تنكساسي شو
ኣብ ኣፍ ልበይ ሒዘ ይሰርሕ ሕዚ ግና ትግድብ ብምዝዛሙ ናብዚ ሰልፊ መጽ ሓጎሰይ ክገልጽ መጽ የፍቲ ጥያቄ እዚ ሕቶ ፍትሒ ብሓባር እንትንሰምር ክንምልስ ከም እንኽእል ዘርአየ ግድብ እዩ ብጣዕሚ ሓጎስ ተሰሚዕኒ እዩ እንዲ ተገድቦ ይሄ ህዝቡ እንዲ ወጥቶ ከምዚ ተገዲቡ ህዝቡ ወጽዩ እንትርኢ ብጣዕሚ ይተሓጒሰ ኩርዓት ኣፍሪካ ዝኾነ ኣባይ ብምህናጹ ብጣዕሚ እዩ ደስ ይሉኒ ንመላ ኢትዮጵያውያን እንኳዕ ደስ በለኩም ይብል 14 ዓመት ሁሉ ለብቶ 14 ዓመታት እዚ ኩሉ ደኺሞም ኣዴታት ካብ መቐነተን ነጋዳይ ኩሉ ሕብረተሰብና ወዋፀ ግድብ ኣባይ ኣብዚ በፂሕሎ ብምምራቑ ድማ ንዓይን ንስራይን ሓጎስ ተሰሚዕና እዩ ባዋጣውት ገንዘብ ያየውት ብዘዋጻኽዎ ገንዘብ ዝረኣኽዎ ፍረ ብምዃኑ ንፈጣሪ እግዚአብሔር ይመስገን ይብል ነዚ ንኽዛዘም ንዝሰርሐ ህዝቢ ኢትዮጵያ እውን እንኳዕ ደስ በለካ ክብል ይፈቱ ስምምዕነት ሰላም ፕሪቶሪያ ንህዝቢ ትግራይ ዕረፍቲ ዝሃበ ምዃኑ ጉድ ሓቂ እዩ ህዝቢ ትግራይ እውን እንተኾነም ቅድሚ ዝኾነ ይኹን ነገር ሰላም ፈላማይን ወሰናይን ሕሪኡ እዩ ንምዃኑ ስምምዕነት ፕሪቶሪያ እንታይ ረብሓ ኣምፅኡ ንዝብል ናዝሬት በሪሁ ዘሰናደእቶ ትሕዝቶ ተኸታቲልና ንመለስ ኣብ ኢትዮጵያ ፍልልያት ሓሳብ በሓይሊ መሳርሒ ንምዕዋት ዝግበሩ ምንቅስቃሳት ኣብ ዝሓለፉ 3-4 ዓመታት ኣብ ክልል ትግራይ ዝተኻየደ ኩናት ብዙሓት ንሕልፈት ህይወት መጉዳእቲ አካልን መመዘባልን ዕንወት ንብረትን ዘሳጥሐ ነይሩ ትናንት በመቶ ሺዎች በሚሊዮኖች የሚቆጠሩ ሰዎች በዚህ ሰበብ ትማሊ በአማይት አሽሓትን በሚሊዮናትን ዝቆጠሩ ሰባት ብሰንክዚ እንትሞቱ እንትመዛበሉ ካቦቶም እንትለቁ መንበሪኦም እንትዓኑ እንዳረአናዮም ዝጻንሐና ከይድታት ደጊሞም ንኽመጹ ንምንታይ ንፈቅድ ኣብ ኩሉ ኣንፈት ዘለው ሰባት ብሓደ ይኹን ብኻሊ ወገን ናይ ሓዲዩ እምነት ኣካል እዮም እዚ ደማዊ ኩናት ብሰላም ንኽዛዘም ዝተፈላለዩ ጻዕርታት ድሕሪ ምክያድ ኣብ ደቡብ ኣፍሪካ ከተማ ፕሪቶሪያ ብዝተፈጸመ ስምምዕነት ሰላም ተዛዚሙ እዮም ስምምዕነት ፕሪቶሪያ ብፍላይ ንህዝቢ ትግራይ ዕረፍቲ ዝሃበ ንብዙሓት ሃገር ተረከብቲ መናእሰይ እውን ካብ ሞትን መጉዳእቲ ኣካልን ዘድሓነ ስምምዕነት እዩ በዚ እውን ህዝቢ ትግራይ ቀዳማይ ሕሪኡ ሰላምን ምዃኑ ነበርቲ ይገልጹ ያው ሪናይ ናተ ጦርነት ተመጽኡ ንመን ስፔሲፊካሊ ንመን ሃምል ወዲ ለመን ሃምድ ሒዙ ሃምል ኸድ ሪናይ ኢና ማለት እዩ ስለዚ ሁሉ ሰብ መጀመሪያ ካብትና ጦርነት መንፈስ ወጽኡ ንሰላም ድሉ ኮኖ ሎ ወይ ለላም ኩናት ኣብ ትግራይ ብስተወልዐ ትግራይ ብጣዕሚ ተጎዲኡ ትግራይ ጥራሕ ኾነ ተጎዲኡ ናይ ኢትዮጵያ ህዝብ ብሙሉ ተጎዲኡ ኩሉ ሰላም ተሃልዩ ኩሉ ነገር ነው ነጋዳይ ነግዲ ይኸለ ሓረስታ ሓሪስ ይኸለ ኮታስ ናብ ድሌት ካድካ ክትነብር ሰላም እያ ሰላም ድሌት ሰላም እዩ ኩሉ ያው ሰላም ምንም ማለት ሲ ብዝኾነ ዓቃነት ዕቆነ ነገር ይኾነን ሰላም ያው ንኩሉ ነገር ጠቃሚ እዩ ህዝቢ ካብ መጠን ብላዕሊ ሰላም ደላይ እዩ ኮይኑ ግና ሰላም ንምምጻእ ብዙሕ ሓበራዊ ጻዕሪ ምርድዳእን ኢሉ እውን ሰፋሕቲ ስራሕትን ዝሓትት እዮም ነዚ ድማ ትካላት ሃይማኖት እውን ግደአን ከበርክታ ከም ዝግባእ ይግለጽ ስለ ሰላም በመውራት ሰላም አይመጣም በተለይ ደግሞ የሃይማኖት ተቋማት ላይ ያሉ መሪዎች ብዛዕባ ሰላም ብምውጋዕ ሰላም ኣይመጽን ብፍላይ ድማ ኣብ ትካላት ሃይማኖት ዘለው መራሕቲ መምሃራን ቤተ ክርስቲያን ዘመሓድሩ ኣብ እስልምና ይኹን ኣብ ካልኦት ትካላት እምነት እውን ዘለው ምሁራን ቀዳማይ ምልክት መግለጺ ኣባልነት ሰላም ምዃኑ ይርድአኒ ነዚ ሰላም ንምቕባልን ሰላም ንምእዋጅን ቀዳማይ ተበግሶ ይሓትት እዩ ትካላት ሃይማኖት ደው ዝበላሉ ተልእኾን ብዘይ ምስልቻው ንሰላም ድለይዋ ስለ ዝብል ምድላይ ኣገዳሲ እዩ ተዘይደሊናያ ነታ ሰላም ክትረኽባ ኣይንኽእልን ስለ ሰማዕናያ ጥራሕ ብዛዕባ ስለ ዘውረና ጥራሕ ስለ ዘዘንተናላ ጥራሕ ሰላም ክትረክብ ኣይንኽእልን ኣብዚ እዋን ኢትዮጵያ ብመንጽር ዘላቶ ወድዓዊ ሓቂ በርባዕቲኡ ሸነኽ ዝድለ ሰላም ንኽመጽእ ኣብ ትካላት ሃይማኖት ዘለው ሰባት ንሰላም ምድላይ ከምኡን ምትግባር ኣቐዲምካ ናብ በዓልኻ ቀጺል ድማ ንዘገልግሎም ማሕበረሰብ ወይ ድማ ሰዓብቲ እምነት ሰላም ኣብ ውሽጦም ንኽሰርጽ ምግባር እዩ እዚ እንተተገይሩ እንደልዮ ሰላም ንኽመጽእ ተስፋ ንገብር ኢለ ይኣምን
سلام مسارت كل نجاريو بزي سلام زخونه يكون عينات نطفتات كتسال تاريفو وطيخان مأتاون سلام وسان بمخانو أبزي تزازم عمد كل تشحن 17 عام تمرت حزب تግራይ كما كل إثيوبياوي أبستفلاليو هنصات هاغراو مسارت لمعاتات نخصاتفن تربحن كخونن كيليوم زي دما وصيت مفرام سممعنا سلام بريتوريا مخانو زي حد حقيوم ኢትዮጵያ ኣብቲ ዝተዛዘመ በጀት ዓመት 2017 ዓመተ ምህረት ኣብ ክልቲኣውን በዓል ብዙሕ ወገንን ዲፕሎማሲያዊ ርክባት ኣድሂባ ብዙሓት ስራሕቲ እናወገነት ጸኒሓ እያ ብፍላይ ኣብቲ ዞባ ምስ ጎረባብቲ ሃገራት ዘለዋ ዲፕሎማሲያዊ ቁጠባውን ምትእስሳር ንምዕባይን ዘላቒ ሰላም እቲ ዞባ ንምርግጋፅን ኢትዮጵያ ዝሰርሐቶም ውፅኢታዊ ተግባራት ከም ኣብነት ይለዓሉ ንጥፈታት ዲፕሎማሲ እቲ ዝሓለፈ ዓመት ድህስስ ትሕዝቶ ስዒቡ ክቐርብ እዩ ተኸታቲልና ንመለስ ኣብቲ ዝተዛዘመ በጀት ዓመት 2017 ኢትዮጵያ ዲፕሎማሲያዊ ርክብ ብምጥንኻርን ሃገራዊ ረብሓ ብምሕላውን ውፅኢታዊ ስራሕቲ ዝተመዝገበሉ ዓመት ከም ዝኾነ ወሃብ ቃል ሚኒስትር ጉዳያት ወጻኢ ኣምባሳደር ነቢያት ጌታቸው ገሊጾም ኣብቲ ዞባ እውን ምስ ጎረባብቲ ሃገራት ዘለዋ ዲፕሎማሲያውን ቁጠባውን ምትእስሳር ንምዕባይን ዘላቒ ሰላም እቲ ዞባ ንምርግጋፅን ኢትዮጵያ ዝሰርሐቶም ውፅኢታዊ ተግባራት ከም ኣብነት ኣልዒሎም እዮም ከኬንያ ጋር በኤሌክትሪክ ኃይል አቅርቦት ከደቡብ ሱዳን ጋር በመንገድ በመሳሰሉት የተደረጉ እንቅስቃሴዎች مسكينيا أب قرب حيل إلكتريك مسدبوب السودان دما أب هنزت من قدي زي أمسلو من قصقاسات كالنا نقح تصادفو كاب زقبر اللو قل يوم خالي أب قرن أفريكا سلام نقصفن زقبرنا يوم من قصقاسون تتكاسيو بفلاي أب دبوب السودان زلاق سلام نخمت حاجزا مقبار زتسالتو من قصقاسات اللو إثيوبيا أب صوماليا أب لأختو عقاب سلامن عدلاينة تصادفو إثيوبيا نمرققاتن زتوقنو سفحة الدبلوماسيا ومن قصقاسات أب ببقوانو كم انكتاتلو زنبرو قدايو ጉዳይ ዓብይ ግድብ ዳሰ ብዝምልከት እውን ብዝተሰሓሓተ ሓበሬታ ኣብ ቤት ምክሪ ጸጥታዊ ሕብራት መንግስታት ኣጀንዳ ኮይኑ ከይቅጽል ውጽኢታዊ ዲፕሎማሲያዊ ስራሕቲ ምውጋኖም እቶም አምባሳደር ገሊጾም የናይል ተፋሰስ ኮሚሽን ለማቋቋም ይጠበቅ የነበረውን ድምጽ በማግኘት ከፍተኛ የስኬታማ ስራ ተሰርቷል ኮሚሽን ተፋሰስ ናይል ንምጥያሽ ትጽቢት ዝግበረሉ ዝነበረ ድምጽ ብምርካብ عود سرعة توجينيو نزل شعبو الكوميشن زتتعيشن تخون بوجن هجرنا أقول قدم مدلو تجيرو أب أخيبا كونسل منسترات نايل بمستضاف تقمي إثيوبيا كحلو تجيريو أب قد دايد ردر أباي كدب هداسة أب استجبر من قصقاسات زملكت كبزي بتدقى جامي التم على لفو مفرسين مساحات بروباغندا بمخان هجرنا زلوا فتحوا تتكامنتن قولوا قدعات زي مبزح بوليسي بمجنزابن እቲ ጉዳይ ኣብ ቤት ምክሪ ውድብ ሕብራት መንግስታት ኣጀንዳ ኮይኑ ከይቅጽል ሰፋሕቲ ዲፕሎማሲያዊ ስራሕቲ ተወጊኖም እዮም ብኻልእ ገጽ ኣብቲ ዝሓለፈ በጀት ዓመት ፍትሓዊ ሕቶ በሪ ባሕሪ ኢትዮጵያ ተቐባልነት ንክረክብ ጻዕሪ ከም ዝተገብረ እውን ተመላኺቶም በሀገራችን እየተካሄደ ያለው የማክሮ ኢኮኖሚ ማሻሻያና የልማት እንቅስቃሴዎች ለሀገሮቹ በማስገንዘብ أب هاجرنا زكايد زلو ممحيش ماكرو قطبان من قصقاسات المعاتن نتن هاجرات بمجنزاب حتو بالربحر هاجرنا عفليتهم تقبل نتن كركب بمتعبار قطبان كتناخرن فاينانس المعات ناي مركابن بحفشة أبتزحل في بيجت عمت بكل انتنا وركب وزاي زبالسة نكتناخرن أب سلام ستتان اتزوبا هاجرنا تسوتو كده قوليو الكوتس تغيريو أب زيغات كور دبلوماسيون وصيتاو تግባራት ሙጋኖም አምባሳደር ነቢያት ጌታቸው ገሊጾም እዮም የመብት ጥሰቶች ላጋጠሟቸው 15056 ዜጎች መብታቸው እንዲከበር አስፈላጊው ድጋፍ ማድረግ ተችሏል ንግሃት ሰብአዊ መሰል ንዝገጠሞም 15056 ዜጋታት መሰሎም ንክኽበር ኣድላይ ሓገዝ ክግበር ተኻኢሉ እዩ ኣብ ልዕሊ 21 ሃገራት ኣብ ውሽጢ ጸጋሚ ኩነታት ካብ መንጎ ዝርከቡ ዜጋታትና ብሓፈሻ 131014 ዜጋታት ናብ ሃገሮም ክምለሱ ተገይሩ እዩ ኣብ መወዳእታቲ ዝሓለፈ ዓመት ጉባኤ ስርዓተ ምግቢ ውድብ ሕብራት መንግስታትን ጉባኤ ለውጢ ከባቢ ኣየር ኣፍሪካን ምስላጡ ይዝከር በዚ መሰረት ድማ ኢትዮጵያ ኣብቶም ጉባኤታት ሃገራዊ ጥቕማ ኣብ ዝሕልው ጉዳያት ኣድሂባ ምልዛባን አምባሳደር ነቢያት ጌታቸው ገሊጾም ኣብ ጉባኤ መራሕቲ ብሬስ ብሔራዊ ረብሓ ኢትዮጵያ ምኽባርን ምውሳኽ ተደማጽነትን ዘኽእሉ ስራሕቲ ዲፕሎማሲ ምካየዶም ንክልተ መዓልትታት ኣብ ዝተሳለጠ ጉባኤ መራሕቲ ብሬክስ ኣብ ልዕሊ 6 ጉዳያት ትኹረት ገይሩ ተማይጡ እዮም
مبل 17 ጉባኤ መራሕቲ ብሪክስ ኣብ ብራዚል ከተማ ሪዮ ዝተኻየደ እንትኸውን ቀዳማይ ሚኒስትር አብይ አሕመድ ምስ ጉጅለ ልኡኽ ሚኒስትራት ብምዃን ኣብቲ ጉባኤ ምስታፎም ይዝከር። ኣብቲ ጉባኤ ቀዳማይ ሚኒስትር አብይ አሕመድ ኣብ ዝተፈላለዩ አጀንዳታት ኣድሂቦም ሓሳቦም ከም ዘንጸባረቁ ሚኒስትር ግልጋሎት መንግስቲ ለገሰትሉ ገሊጾም የኢትዮጵያን ብሔራዊ ጥቅም የኢትዮጵያን ገለልተኝነት መርህ ማዕከል በማድረግ ሃገራዊ ጥቅሚ ኢትዮጵያ ዘይሻረወ አካይዳ ብምኽታል ዓለም ኩለንተናዊ ማዕቀፍ ከም ዘድልያን ብፍላይ ድምፂ አፍሪካ ኣብ ኩሎም ትካላት ዓለም ማዕረግ ክድመጽ ከም ዝግባአን ክትሳተፍ ክግበር ከም ዘለዎን አጽንኦት ሂቦም ዘረባ ዝገበሩሉን መብዛሕትኦም መራሕቲ ጉባኤ ዝተሰማምዑሉን ጉዳይ እዩ። እቶም መራሕቲ ኣብ ጉዳያት ዲጂታላይዜሽንን አርቲፊሻል ኢንተለጀንስን አድሂቦም ዝተማያየጡ እንትኸውን እቲ ዲጂታል ዓለም ዝፈጥሮም ዘሎ ስግኣታት ንምቕራፍ ምትሕባር ክጠናኸር ከም ዝግባእ እውን ተመላኺቱ እዮም። ኢትዮጵያ እውን ኣብ ሰብ ሰራሕ ኣስተውዕሎት ሰፋሕቲ ስራሕቲ እናወገነት ምዃና ዝተለዓለ እንትኸውን ምስተን ሃገራት ዘለዋ ምትሕባር ኣጠናኺራ ከም እትቕፅል ኣብቲ መድረኽ ምግላጹ ሚኒስትር ግልጋሎት መንግስቲ ኣፍሊጡ እዮም። ኣብ ጉባኤ መራሕቲ ብሪክስ ብሔራዊ ረብሓ ኢትዮጵያ ናይ ምኽባር ተሰማዕነትን ተደማጽነትን ንምውሳኽ ዘኽእሉ ብዙሓት ስራሕቲ ዲፕሎማሲ ምክያዶም ተሓቢሮም ማዕድ ዜና ትከታተልኩም ተመልከቲ ሕዚ ድማ ናብ ዜና ዕዳጋ ከስግረኩም ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ኣብ መወዳእታ ወርሒ ሕዳር 2018 ዓመተ ምህረት ንምጅማር ትልሚ ከም ዝተሓዘ ዋና ፈጻሚ ስራሕ ግሩፕ መገዲ ኣየር ኢትዮጵያ መስፍን ጣሰው ገሊጾም ቀዳማይ ሚኒስትር አብይ አሕመድ 4 ጳጉሜን 2017 ዓመተ ምህረት ዓብይ ግድብ ህዳሴ ኢትዮጵያ ብዝመረቁሉ እዋን ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ኣብ ሓዱሽ ዓመት ካብ ዝጅመሩ ሜጋ ፕሮጀክታት እቲ ሓደ ከም ዝኾነ ምግላጾም ዝፍለጥ እዩ። ዋና ፈጻሚ ስራሕ ግሩፕ መገዲ ኣየር ኢትዮጵያ መስፍን ጣሰው ምስ ግልጋሎት ዜና ኢትዮጵያ ዝነበሮም ጻንሒት ዓለም ለኸ መዕርፎ ነፈርቲ ቢሾፍቱ ንኢንዱስትሪ አቪዬሽን ኢትዮጵያ ናብ ዝለዓለ ምዕራፍ ከም ዘሰጋግሮ ኣፍሊጦም እዮም። እቲ መዕርፎ ነፈርቲ መገዲ ኣየር ኢትዮጵያ ኣብ መጓዓዝያ ኣየር ኣፍሪካ ዘበርክቶ ዘሎ ዝለዓለ ኣስተዋጽኦ ብዝበለጸ ከም ዘዕበዮ እውን ሓቢሮም ህንጸት ዓለም ለኸ መዕርፎ ነፈርቲ ቢሾፍቱ ንምጅማር ዘኽእሉ ቅድመ ምድላዋት ኣብ ምዝዛም ከም ዝርከቡ ተሓቢሮም ፈላማይ ደረጃ ስራሕቲ ህንጸት ንምስላጥ መረፃ ኮንትራክተራት እናተሳለጠ ከም ዝኾነ እውን ተዛሪቦም ህንጸት እቲ መዕርፎ ነፈርቲ ኣብ መወዳእታ ቀጻሊ ወርሒ ሕዳር ንምጅማር ትልሚ ከም ዝተተሓዘም ኣመላኺቶም ዜና ወፃኢ እንትንሰግር ድማ ፕሬዚዳንት ብራዚል ሉላ ዳ ሲልቫ ምስ መዘኖም ፕሬዚዳንት ዶናልድ ትራምፕ ዝኾነ ዓይነት ርክብ ከም ዘይብሎም ተዛሪቦም ፕሬዚዳንት ሉላ ዳ ሲልቫ ነዚ ዝበሉ ምስ ቢቢሲ ኣብ ዝነበሮም ቃለ መሕተት እንትትከውን ክሳብ ሕዚ ምስ ዶናልድ ትራምፕ ብቐጥታ ዘተ ኣካይዶም ከም ዘይፈልጡ ተገሊጹ ዘሎ ሉላ ዳ ሲልቫ ቅድሚ ሕዚ ንትራምፕ እናኸሰሱ ዋላ ይጽንሑ እምበር ሕዚ ግና ነዚ ብምዝራቦም ኣብ መንጎ ክልቲኦም መራሕቲ ዘሎ ርክብ ሙሉእ ብምሉእ ከም ዝተቋረጸ ዘመላኽት እዮም ብራዚል ዓባይ መሓዛ ንግዲ ዋሽንግተን ዋላ ትኹን እምበር ዶናልድ ትራምፕ ግና ታሪፍ 50 ሚእታዊት ምንባሮም ይዝከር ኣብ እዋን ነበር ፕሬዚዳንት ምምሕዳር ትራምፕ ኣብ ስልጣን ኣይነበርኩን ንሶም ምስ ነበር ፕሬዚዳንት ቦልሶናሮ እምበር ምስ ብራዚል ምሕዝነት ኣይመስረቱን ስለዚ ምሳይ እውን ዝኾነ ዓይነት ርክብ ኣይህልዎምን ኢሎም ኣሎም ተመልከቲ ማዕድ ዜና ቀድሚ ምዛምና ቀንዲ ዜናታት ዝዕለተ ከዘኻኽረኩም ርእሰ ምምሕዳር ክልል ደቡብ ኢትዮጵያ ኣይተ ጥላሁን ከበደ ተዛረብቲ ታሪክ ጥራሕ ዘይኮናስ ሰራሕቲ ታሪክ ኮይና ኣለና ክብሉ ገሊጾም መጽሓፍ ናይ ምድማር መንግስቲ ናብ ስራሕ ዝልወጥ ሃገራዊ ማዕቀፍ ክኸውን ከም ዝግባእ ተሓቢሩ ካብ ዜና ወፃኢ ፕሬዚዳንት ብራዚል ሉላ ዳ ሲልቫ ምስ መዘኖም ፕሬዚዳንት ዶናልድ ትራምፕ ዝኾነ ዓይነት ርክብ የብለይን ክብሉ ተዛሪቦም
باركس تملكتي نسعز حزنام زيناتات بزيزا زيبنا سلام كتالكم عزينا نمسكن سلام